ኣቱም ሰብ ጥውዮ ነጸላ፣ ኣቱም ሰብ ዕጥቂ ሕማላ። ምጽምጸ መዓር ወለላ፣ ብጻይ ብጸይቲ ዕላላ። እዛ ፍቕርኹም ብኹላ፣ መሬት ትጨዱ ምስ ባሕራ። ብጻይ ብጸይቲ ዕላላ፣ ጥዑማት ወሬ ዘለላ። ጎናብለ ሜዳ ትገድሊ፣ ክዝክር ደልየ ትማሊ። እንሆ ረኺበ ስእሊ፣ መልክዕ ፈለማይ ቡቕሊ። ውዕሎ ሜዳና ተዓቕሊ፣ ደም ዝኣሰሮ ኺዳን ደበሊ። ውዕሎ ሜዳና ተዓቕሊ፣ ደም ዝኣሰሮ ኺዳን ደበሊ። ዝኽረይ ንብዓት ሎሚ ወሪዱ እናሓዞ። ነቶም ትማሊ በጃ ሃገርን ህዝብን ዝሓለፉ፣ ንኤርትራ፣ ንኤርትራውነት፣ ሃገር፣ መንነት ዝሃቡ ሰማእቲ ንዝክር ኣለና። ጸላእትና ከም ህዝብን ሃገርን ክንህሉ ምርጫኦም ኣይኮነን። ስለ ዝኾነ ንመንነትና፣ ንሓድነትና፣ ንልኡላውነትና፣ ብዓቢኡ ንሃገርና ንምምንዛዕ፣ ከም ሃገር ንኸይትህሉ ፋሕ ንምባልን ዘይፈንቀልዎ ኣእማን የለን። ህዝቢ ኤርትራ ግን ብኣደራዕ መግዛእቲ ክምህ ከይበለ፣ ውሉዱ ሞባእ ከፊሉ፣ ናጽነት ኣውሒሱ፣ ዳግማይ ደግሲ ወራር ቀሲሙ። ንሕጂ እምበኣር ነታ መተካእታ ዘይርከባ ህይወቶም ዘወፈዩ ሰማእታት ክንዝክር ኢና። ናይ ሎሚ ዕዱምና ተጋዳላይ ኣንገሶም ይስሐቅ እዩ። ኣንገሶም ይስሐቅ ደራሲ፣ ከምኡውን ጋዜጠኛ ድምፂ ሓፋሽ ኤርትራ እዩ ነይሩ። ኣንገሶም ይስሐቅ፣ እንቋዕ ደሓን መጻእካ። ሎሚ 20 ሰነ እዩ፣ ን20 ሰነ ኢና ክንዝክር። ዓመት መጸ መዓልቲ ሰማእታት ኣብ 20 ሰነ እያ ትውዕል። ሎሚ ብዛዕባ ኣመጻጽኣ 20 ሰነ ከነዕልል እየ መሪጸ ዘለኹ። 20 ሰነ ምስ ሻድሻይ ወራር ብዙሕ ምትእስሳር ኣለዋ። ብዛዕባ ሻድሻይ ወራር እውን ብዙሕ ተባሂሉ እዩ፣ ብዙሕ ተተሪኹ እዩ እውን። እቲ ውዕሎ፣ እቲ ጅግንነት፣ እቲ ቅያ፣ እቲ መስዋእቲ ብዙሕ ተባሂሉ እዩ። ቀዳማይ ወራር ሓሊፉ፣ ካልኣይ ወራር ሓሊፉ፣ ሳልሳይ ሓሊፉ፣ ራብዓይ ሓሊፉ፣ ሓምሻይ፣ ሰላሕታ፣ ከምኡ እውን ወፍሪ ዓረዳይብ ብዙሕን ካልእን ነይሩ ወፍርታት። ኣብዚ ግን ንምንታይ እያ ሻድሻይ ወራር ፍሉይ ዝገብሮ ካብቲ ካልእ ወራራት እንታይ እዩ ነይሩ? ሻድሻይ ወራር ኣዝዩ ካብ ኩሎም ቶም፣ ማለት እቲ ዘሕዝን ናይ ምድርራብ ኣጋጣሚ ናይ ብኢትዮጵያ ናብ ኤርትራ ገጹ ዝመጽእ ወራራት ክገርመኪ ብቁጽርታት ዝደጋገም ምዃኑስ ዋላ ድሕሪ ናጽነት ነዚ ዳሕረዋይ ወለዶ ምርካቡ ከዓ ሓደ ካብቲ ዘሕዝን ኣጋጣሚ እዩ። ግን ኣብ እቲ ቅድሚ ናጽነት ዝነበሩ ሽዱሽተ ደይኮኑስ ሸውዓተ ብቁጽሪ ወራራት እዮም ተኻይዶም። ከም ዝበልክዮ እቲ ቀዳማይ ወራር ነስመራ ክንሕዝ፣ ማለት ተጋድሎ ሓርነትን ህዝባዊ ግንባር ሓርነት ኤርትራን ንሓይሊ ጸላኢ ናይ ሰራዊት ኢትዮጵያ ኣዳኺሞም ኣብ ኤርትራ ኣብ ትሕቲ ተጋደልቲ ደይኣተዋ ሓሙሽተ ከተማታት ጥራይ ተሪፈን ነይረን። ባረንቱ፣ ኣስመራ፣ ዓዲ ቀይሕ፣ ባጽዕ፣ ዓሰብ። 78 ዓመተ ምህረት ካብቲ ፍርቂ ገጹ፣ እሱ ብዙሕ ታሪኽ ስለ ዘለዎ ክስታይ ከይገብረና፣ መታን ካብቲ ቀንዲ ርእስትና ግዜ ከይወስደልና፣ ብብዙሕ ናይ በዓል ሶቪየት ሕብረት፣ ናይ በዓል ኩባ፣ የመን ዘለዎ ሓይሊ ተሓጊዙ ደርጊ ወራር ፈቲኑ፣ እቲ ቀዳማይ ወራር ጀሚሩ ማለት እዩ። ክሳብ 120,000 ዝኸውን ሰራዊት ሒዙ ናብ ኤርትራ ወራር ኣካይዱ። ስለዚ ብወገን ተጋድሎ ሓርነት ነበረ ንበዓል ጋሽ ብበዓል ሑመራ ገይሩ ኣትዩ፣ ብመረብ ንዓዲ ኳላ ኣትዩ፣ ንናይ ህዝባዊ ግንባር ብባፅዕ መጥቃዕቲ ገይሩ፣ ብበዓል ግርሆ ስርናይ መጥቃዕቲ ገይሩ፣ ዳርጋ ካብቲ ዝበዝሕ ከተማታትን ገፊሕ ቦታታትን ንክልቲአን ውድባት ንተጋድሎ ሓርነትን ህዝባዊ ግንባርን ኣርሒቕዎን ማለት እዩ። ሽዑ ህዝባዊ ግንባር ኣብ ከባቢ ኣስመራ፣ እዚ ሕጂ ዓዲ ያዕቆብ ትበሃል ቦታ ደሎ ዓሪድና፣ ደው ኢልና፣ ምብሉእ ምብራቕ ከዓ በዓል ጊንዳዕ፣ ባፅዕ ገለመለ ሒዝዎ ፀላኢ ኣንሳሒብና ማለት እዩ። ካልኣይ ወራር ካብ ዓዲ ያዕቆብ እዩ እቲ ቀንዲ ቦታ ድብገስ፣ ደፊእና ንዓና ንህዝባዊ ግንባር፣ ተጋድሎ ሓርነት እውን ከምኡ በቲ ናይ በዓል ባርካ ዝነበረ ኩነታት፣ ዝያዳ እቶም ኣብ ተጋድሎ ሓርነት ነበሩ ተጋደልቲ ኣባይ ንላዕሊ ክገልፅዎ ይበልፅ። ንሕና ግን ከም ህዝባዊ ግንባር ኣነ ነብሰይ ዓዲ ያዕቆብ እየ ነይረ፣ ኣብ ብርጌድ 8 ሳልሰይቲ ቦጦሎን እየ ነይረ። ካብኡ ሕዳር 78 ኣጥቂዕና ፀላኢ ኣንሳሒብና፣ ኣብ ዒላ በርዒድ ብርትዕ ዝበለ ውግእ ተኻይዱ፣ ግን ብኡ እቲ ዝገበርናዮ ኣብ ዒላ በርዒድ ዓበይቲ ዓወታት እውን ክንዓግቶ ኣይከኣልና። ንኸረን ሒዙ ኣብ በዓል ገንፈሎም ዓሪድና፣ ከምኡ እንዳበለ ሳልሳይ ወራር ንበዓል ኣፍዓበትን ገለን ሒዙ እንዳቐረበ እንዳቐረበ መወዳእታ ኣብታ ሳሕል ከርዲንና ሓምሻይ ወራር ተኻይዱ። ሓምሻይ ወራር ምስ ፈሸለ፣ ምስ ተሳዕረ፣ ሻድሻይ ወራር ንክዳሎ ብዙሕ ግዜ ይወሲድሉ ንደርጊ። ሕጂ እዚ ኩሉ ክገብር ከሎ ግን ደርጊ እዚ ኩሉ ሶቪየት እንዳሓገዝዎ ከለዉ፣ ኩባ እንዳሓገዝዎ ከለዉ፣ የመን እንዳሓገዘቶ ከላ፣ እዚ ዝብለካ ሓሙሽተ ወራራት ከካይድ ከሎ ኣብ ዓለም ክሕተት ከሎ ጉዳይ ኤርትራ ድበሃል የለን፣ ሽግር ኤርትራ ድበሃል የለን፣ ውሕቡዳት ሸፋትዮም፣ ስቕ ኢሎም ሓሓሊፎም ሽፍታ ከዓ ኣብ ዝኾነ ቦታ መፂኡ ዝንቀሳቐስ እናበለ፣ ሕቶ ኤርትራ ድበሃል የለን ኢሉ እዩ ኣብ ዓለም ለኻዊ ኣጋጣሚታትን ኣብ ዝኾነ ተኣሽሚታትን ዝዛረብ ነይሩ። ሻድሻይ ወራር ግን ፈጺሙ ስለ ዝተኣማመነ፣ በቃ ክስዕሮም እየ፣ መወዳእታ እያ እዚኣ ኢሉ ብምሉእ ርእሰ ተኣማንነት ስለ ዝተበገሰ፣ ባዕሉ ደርጊ ሓንሳብን ንመወዳእታን እናበለ፣ ዓው ኢሉ ሽግር ኤርትራ ከም ደሎ፣ ኣብ ኤርትራ ውግእ ከም ደሎ፣ ባዕሉ ክእመን ጀሚሩ ማለት እዩ። ኣብ ዓለማዊ ኣጋጣሚታት ከይዱ ኣብ ታሽሚታት። ሕጂ ኣነ እንታይ ዝክር መስለኪ? ኣብ ሓደ ኣኼባ ኣልኣሚን መሓመድ ስዒድ፣ ጸሓፊ ናይ ህግደፍ፣ ሽዑ ይብሳሕ ኣብቲ እዋን ገድሊ እየ ድብለኪ። ክሳብ ሕጂ ሲ፣ ከድና ኣብቲ ኣብ ወጻኢ ብዛዕባ ጉዳይና ኣብ ንዛረበሉ ኣጋጣሚ፣ ሽግር ኤርትራ ድበሃል የለን። እንታይ እዩ ኤርትራ? ናይ ሸፋቱ ምንቅስቃስ ኣሎ እዩ ዝበሃል ኢሎም ሲ፣ ዓለማት፣ ክስታይ የብሉና ነይሮም። ገሊኦም ብበለጻዊ ዝበዝሕ ከማን፣ ማለት እዩ። ሕጂ ግን ደርጊ ባዕሉ ከከይዱ ጉዳይ ኤርትራ ሓንሳብና ሓዋሩን ክንውድኦ ኢና እንዳበለ ሲ ጉዳይናስ ኣላልይልና ይጸንሕ ኣሎ ኢሉ ተዛሪቡ። እወ፣ ኣሚኖምሉ ዘይፈልጡ ነበሩ ሲ ብዛዕባኡ ክዛረቡ ጀሚሮም ማለት እዩ። እወ፣ ኣግሂዶም ባዕሎም እቶም ናይ ኢትዮጵያ ናይ ደርጊ ሲ ከይዶም ኣብ ዓለም፣ ጉዳይ ኤርትራ ሓቅኹም ጸኒሑ እዩ ከምዚ ኢሎም፣ ሕጂ ግን ንመወዳእታ ግዜ ክንድምስሶም ኢና ኢሉ ኣጽዋሩ፣ ሰራዊቱ፣ ዝኣኽሎ ምድላው ገይሩ ተኣማሚኑ እዩ ተበጊሱ። ስለዚ ሻድሻይ ወራር ፍልይቲ ትገብራ ሓንቲ፣ ብቁሉዕ ብእውጅ ኣውጁ ዝተኻየደ ውግእ እዩ። ቅድሚኡ ዝነበሩ ወራራት ሓሙሽተ ወራራት ክካየድ ከሎ ደርጊ ሲ ጉዳይ ኤርትራ ዝበሃል ኣሎ እናበለ ኣይኮነን ኣዊጁ ኣካይድዎ። ስለዚ ኣብዚኣ ግን ክስዕሮም እኽእል እየ ኢሉ ፍፁም ርእሰ ተኣማንነት ስለ ዝነበሮ ኣዊጁ እዩ ኣካይድዎ። እቲ ካልኣይ ናይ ሻድሻይ ወራር ፍልይቲ ዝገብራ 15 ለካቲት 1982 ጀሚሩ ን90 መዓልታት ከየቋረፀ ክሳብ 20 ሰነ እዩ ተኻይዱ። ስለዚ ኣብ ሓደ ግጥም እቲ ዝነውሐ ውግእ ዝተኻየደሉ ኣብ ታሪክ ግጥማት ናይ ኤርትራ ከየዕረፈ ሻድሻይ ወራር እዩ። እቶም ቅድሚኡ ዝካየዱ ዝነበሩ ሲ፣ እዚ ዝብለካ ሕጂ ንኣብነት ቀዳማይ ወራር ኣብ ዝገፍሐ ቦታ እዩ ተኻይዱ። ምስ ክልቲአን ውድባት ናይ ተጋድሎ ሓርነትን ምስ ህዝባዊ ግንባርን እዩ ተኻይዱ። ግን ክንዲ ናይ ሻድሻይ ወራር ግዜ ኣይወሰደን። እቲ ሳልሳይ ከዓ እቲ ዝበዝሐ መስዋእቲ ዝተኸፈለሉ፣ ኣብ ሓደ ግጥም እቲ ዝለዓለ መስዋእቲ ዝተኸፈለሉ እዩ ሻድሻይ ወራር። ህዝባዊ ግንባር ክሳብ 10,000 ዝኸውን መስዋእቲ ዝኸፈለሉ። ብውሕዱ ደርጊ ሲ ክሳብ 40,000 ዝኣክል ሰብ እዩ ሽዑ ከሲሩ። ድሕሪ 40,000 ከሲሩ ክንደይ ሰራዊት ክነብሮ ከም ዝኽእል ገምት እዮ። ሕጂ ሻድሻይ ወራር ሓንሳብን ንሓዋሩን ኢለ ፈኸራይ ኣብ ግብሪ ኣውዒለየ ንኽብል ወይ እቲ ዝኣወጅክዎ እቲ ዘውፃኽዎ ውጥን ኣብ ግብሪ ኣውዒለየ ንኽብል ናቕፋ ክሕዝ ነይርዎ። ከም ምልክት፣ ከም ኣርማ ስዕረት ናይ ገድሊ ኤርትራ ብወገን ኢትዮጵያ ናቕፋ ምሓዝ። ናቕፋ ንኸይትተሓዝ ስንኻ ነኺስካ ምውጋእ ከዓ ብወገን ኤርትራ ነይሩ፣ ብወገን ገድሊ ኤርትራ ማለት እዩ። ሽዑ ህዝባዊ ግንባር እዩ ነይሩ ወይ እቲ ህዝባዊ ሰራዊት ሓርነት ናይ ኤርትራ። ናይ ብሓቂ ኣነ እንታይ መሰኪ ገሊኦም ብፆትና ኣለዉ ኣብ ናቕፋ ሲ ካብታ ድፋዕ ከይወፁ፣ ካብኣ ዓመታት ከይወፁ ናቕፋ እታ ኣርማ ናይ ከምዚ ርእሲ ከተማ ናይ ሓርነታዊ ተጋድሎና ዝኾነት ከተማ ኣብ ኢድ ፀላኢ ንኸይትኣቱ ናይ ዘካየድዎ ውህሉል፣ ዝኸፈልዎ ውህሉል ገድሊ ማለት ሲ ኩናት ጥራይ ዘይኮነሲ ቅድሚ ኩናትን ድሕሪ ኩናትን ዘሎ ናይ ህይወት ሕሰም ከ ኣሎ ኣኽብረት። ሰብ ንዑ እዩ ብዙሕ ዘይርዮ። ውግእ ሲ ትትኩስ ትትኩሱልካ ወይ ትቆትሎም ወይ ይቆትሉኻ እያ። ሓንሳ ሓንሳ እኮ ተሰዊእካ ብጥይት ሲ ኣብ ትሕቲ መሬት ምቕባር ሲ ዕረፍቲ እኮ እዩ። ብፆትካ ንኣብነት ካብ ሓንቲ መስርዕ ሰለስተ ኣርባዕተ ሰብ ተሪፍካ፣ 12፣ 13፣ 15 ሰብ ዝነበርዋ ሰብ ገለ ብመውጋእቲ ገለ ብመስዋእቲ ተኣልዮም፣ ካብቲ ድፋዕ ወፂኦም ሰለስተ ኣርባዕተ ሰብ ተሪፍካ ክትሕልውዎ እሞ ዘሎ ርእዮ። በዚ ብፆትካ ቀቢርካ ጥምየት ኣለካ፣ ዋርድያ እስኻ ትወፅእ፣ ውግእ ተመፀ እስኻ ኢኻ ትዋጋእ። ከምዚ ገይሮም እኮ እዮም ንናቕፋ ኣፅኒዖማ። ሻድሻይ ወራር ከዓ መግለፂ ናይዚኣ መኸተ እዚኣ ከም ዝበልክዮ ማለት ሲ ሻድሻይ ወራር ኣብ ናቕፋ ጥራይ ከም ተኻየደ ዝመስሎ ሰብ ኣሎ። ኣይኮነን፣ ኣብ ናቕፋ ጥራይ ኣይኮነን ተኻይዱ፣ ግን ምልክት ነይራ፣ ኣርማ ነይራ። ናብ 20 ሰነ እንድሕር ተመሊስና ኸ? 20 ሰነ ሲ ካብዚ ኩሉ ዕለታት ብኸመይ እያ ተመሪፃ? ሻድሻይ ወራር ልክዕ 20 ሰነ እዩ ወዲኡ። ፀላኢ ከም ተሳዕረ ነታ ኣርማ ናይ ሓርነት ከተማና ዝኾነት ናይ ከተማ ገድሊ ናቕፋ። ሓርነታዊ ቃልስና ዝኾነት ናቕፋ ክሕዛ ከም ዘይክእል ዘረጋገፀሉ ከም ተወደአ ሻድሻይ ወራር ከም ተሳዕረ 20 ሰነ እዩ ናይ መወዳእታ ናይቲ ውግእ ኮይኑ መዕረፊ መዛዘሚ ኮይኑ። ከም መዓልቲ ስዋኣት ኮይና ንኽትበዓል ከ ብልክዕ መዓስ ተጀሚሩ? መዓስ ተወሲኑ? 20 ሰነ መዓልቲ ስዋኣት ክትከውን ድርኺት ዝኾነ ከም ዝመስለኒ ካብቲ ተመኩሮ እየ ዝዛረብ ዘለኹ። ድሕሪ ናጽነት ናጽነት ጉንበት 91 ዕለት 24 ኣስመራ ኣቲና። ኣነ ካብቶም ቀዲሞም ዝኣተዉ ኣባላት ድምፂ ሓፋሽ እየ ነይረ። ኣጋጣሚ ኮይኑ ኣብ ኣስመራ ህዝቢ ኣስመራ ይሓትት ነይሩ። ናይ እንቋዕ ደሓን መጻኹም ሲ ኣቀባብላ መግለጺ ሓጎሱ ክገብር ሰልፊ፣ ወግዓዊ ዝኾነ ሰልፊ ማለት እዩ። ጸኒሑ ጸኒሑ ኣጋጣሚ ልክዕ ኣብዛ ዝብለኪ ናይ ሰነ ዕለት 22 እያ ከም ዝመስለኒ፣ ተለይ ተጋጌ፣ ህዝቢ ኣስመራ ሰላማዊ ሰልፊ ገይሩ ንሜዳ ባሕቲ መስከረም ከይዱ። ኣብቲኣ ዝኸደላ ኣጋጣሚ፣ ሕጂ ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቂ፣ ሽዑ ዋና ጸሓፊ ናይ ህዝባዊ ግንባር ሓርነት ኤርትራን ግዝያዊ መንግስቲ ከዓ መራሒ ማለት እዩ፣ መደረ ክገብር ከሎ ንመጀመርታ ግዜ ኣብ ኤርትራ ኣብ ውግእ ናይ ዝኸፈለቶ ቁፅሪ ሰብ ገሊጹ ሽዑ ኣብቲ ስታድዮም። ቅድሚኡ ኣብቲ ታሪክ ናይ ሓርነታዊ ተጋድሎና እንድዒ ዋላ ኣብ ተጋድሎ ሓርነት እውን ኣይመስለንን፣ ኣብ ጸላኢ ዘውረድናዮ ውግእ ክንዲ ዝቐቲልና፣ ክንዲ ዝማሪኽና፣ ክንዲ ዝኣቑሲልና ኢልና ናይ ጸላኢ ጉድኣት ኢና ንነግር ነርና እምበር ናትና ጉድኣት ኣይንነግርን ኢና ነርና። ደም ይጥዓሞ ጸላኢ ኢልና ሽዑ ንውሽጥና ደኣ ንነብዕ እምበሪ ንደገ ኣይንነብዕን ኢና ነርና። ጉድኣትና ከዓ ከምኡ ንደገ ኣይነውፅኦን ኢና ነርና። እዚ ዋላ ባህሊ ናይ ተጋድሎ ሓርነት እዩ ነይሩ። ንመጀመርታ ግዜ ክንደይ ቁፅሪ ሰብ መስዋእቲ ከም ዝተኸፈለ 22 ሰነ ኣብ ስታድዮም ኣስመራ እዩ ተነጊሩ። ኣነ ዝፈልጦ ሽዑ ተነጊሩ። ልዕሊ 65,000 ዋጋ መስዋእቲ ተኸፊሉ እዩ እዚ ናጽነት መጺኡ ዘሎ ኢሉ፣ ሽዑ ዋና ጸሓፊ ኢሳያስ ኣፈወርቂ ገሊጹ። ኣነ ሽዑ ከም ዝብለኪ ናይ ሬድዮ ድምፂ ሓፋሽ ጋዜጠኛ ስለ ዝነበርኩ እቲ ጸብጻብ ክንሰርሕ ኣብቲ ስታድዮም ነርና። ቅድሚኡ እቲ ህዝቢ ሆ እንዳበለ ኮቦሮ ሒዘን ኣዴታት እንዳሳዕሳዓ ገለ እየን መፅአን ናብቲ ስታድዮም። ኣቦታት እናደበሉ ጓይላታት ነይሩ ገለ ኣብቲ ስታድዮም ምስ ክሳብ ድእቶ። ደሓር ግን እዚ ምስ ተነግረ፣ ካልእ ስምዒት መፅዩ። ማለት እቲ ዋጋ ክንደይ ዋጋ ከም ተኸፍለ ምስ ተነግረ፣ ሰብ ቁሩብ ክስታይ ኮይኑ ኩላህና ዋላ ኣነ ነብሰይ ተጋዳላይ ከለኹ ክንደይ ሰብ ቀቢረ መፅየ ከለኹ ሽዑ ግን እቲ ቁፅሪ ምስ ተነግረ ብድምር ክስታይ ገይርኒ። ኮበረአን ገለ ኣዴታት ኣንጠልጢለንኦ ተመልሳ ነይረን። ዝከረኒ ገለ ነይረን። ስልማተን ፈቲሐን ኣውፅአን ካብ ክሳደን ኣብ ቦርስአን ዝመለስኦ። ብዝኾነ፣ ምስ ወፃና ካብቲ ስታድዮም፣ ብገርመኪ ኣኽበረት፣ ስቱድዮና ሽዑ እዚ ሲኔማ ኣዝመራ ዘላ ንእሽተይ ስቱድዮ እያ ነይራ። ናብኡ እንዳተመለስናስ ኣብዛ ኦፍቾ ታሳ ክንበፅሕ ሓንቲ ሰበይቲ፣ ነው ካብ ታሕቲ ጀሚረን ምሳይ መፅአን ኣብታ ኦፍቾ ታሳ ክንበፅሕ ቀቅድመይ ከዳ ነይረን ዓባይ ሰበይቲ ሰብ ኣርኪበን ግምጥል ኢለን ናብ ቤተ ክርስቲያን ሚካኤል ንፀፀራት እንዳጠመታ ንብዓት ብክልተ ዓይነን ወርድ ነይሩ። ደሓን እንቋዕ ጥራይ፣ እታ ዝፃመውላ መሬት ኣይተሳእነት። ዋ፣ ከምኡ እተኾነ ከዓ ኣምላኽ ምቕላእ ኣይትኽላእ፣ ሚካኤል ኣቦይ ምቕላእ ኣይትኽላእ ኢለን ንእንዳ ሚካኤል እንዳጠመታ ንፀፀራት ኣብታ ኦፍቾ ታሳ ማለት እዩ ናይ ቀደም ኮይነን ከምዚ ኢለን ሰግዳ እየን። ደሓር ታይ ስምዒት ሓዲርኒ? ብድምር ተነጊርና ኣሎ 65,000፣ ልዕሊ 65,000 ሰብ መስዋእቲ ከም ተኸፍለ ተነጊርና ኣሎ። ነብሲ ወከፍ ገዛ ምስ ኮነ ሕጂ ነዘን ሰበይቲ እዚአን ገዝአን ከድካ ኮነ ክትብለን፣ ወድኺ ጓልኪ ክትብለን፣ ንሓንቲ መርዓት ሰብኣይኪ፣ ንቆልዑ ኣቦኹም ኣዴኹም ኮነ ምስ ተባህለሲ ነብሲ ወከፍ ገዛኸ ከመይ ክኸውን እዩ ዝብል ስምዒት መፂኒ። እታ ሪፖርት ሽዑ ምቕላእ ኣይትኽላእ ኢለ ፅሒፈያ። ሽዑ ጋዜጣ ሓዳስ ኤርትራ እውን ወፅያ ነይራ። ብዝኾነ ግን ኣብዛ ዝብለኪ ናይ ስታድዮም ናይ ኣስመራ እዩ። እቲ ሻድሻይ ወራር ናይ መወዳእታ 20 ሰነ ከም ተወደአ፣ እቲ ኣጋጣሚ ሲ ምስኡ ከም ተኣሳሰረ፣ ሽዑ እውን እቲ ዝለዓለ ዋጋ መስዋእቲ እተኸፈለሉ ምዃኑ፣ ክሳብ 65,000 ሰብ ከዓ ትንፋስ ናይ ሕሩያትና ከም ዝኸፈልና ሽዑ እዩ ተነጊሩ። ካብኡ እዩ ሽዑ መፂኡ እቲ ከመይ ካብዚ ጀሚሩ፣ እወ፣ ካብዚ ጀሚሩ 20 ሰነ መዓልቲ ሰማእታት ኤርትራ ኮይና ክሳብ ዘለናዮ ሰማእታትና ንዝክር። ራይት። እወ። ከም ዝዝከረኒ ሲ ኣብቲ ሰማእታት ኣብ ዝበዓለሉ ዝነበረ መዓልቲ ሰማእታት ከነብዕል እንከለና ኮሚቴ ናይ ስዋኣት ነርካ። ኣብቲ ዝነበረ ኮሚቴ ብዙሕ ትነጥፍ ነርካ። እንተዘይተጋግየ ናይ እግሪ ጉዕዞ ዘበገስኩም እውን ንስኻትኩም ኢኹም። ኣብቲ በጋግሳ እስከ ንድሕሪት ምለሰና። ከመይ ነይሩ በጋግሳ እቲ ሓሳብ? እወ፣ ፅቡቅ ኣለኺ። ማለት ኣነ ከምዛ ዝብለኪ እያ፣ እታ መበገሲ ናይታ ነገራት እዚአን ሰበይቲ ምስ ረኣኹ ኣብ ነብሲ ወከፍ ማዕፆ ናይ ነብሲ ወከፍ እንዳ ገዛ እንዳተኳሕኮሐ ኮነ ምስ ተባህለስ ከመይ ክኸውን እዩ ዝብል ስምዒት ሲ ብዙሕ ግዜ ይደፋፍኣኒ ነይሩ። ደሓር ሓዘን እንዳመን ምዉቕ ክኸውን፣ ሓዘን እንዳመን ከ ክቆርር እንድሕር በብውልቂ መፂና ማለት እዩ ነናብ ገዛ። ስለዚ ገለ ሓባራዊ ነገር ሲ ክህሉ ኣለዎ ዝብል ስምዒታት መፂኒ። ሽዑ ዝገርመኪ ኣጋጣሚ ከዓ ኣብ ሬድዮ ስለ ዝነበርኩ ፅቡቅ ዕድል ነይሩ ነቲ ሓሳባት ንምቅላሕ፣ ሰባት ንምእካብ፣ ንምውሃሃድ። መግለፂ ናይ ስውኣት ሓሳብ እንዳደለና ከለና ሳባ ተስፋ ሚካኤል ትበሃል፣ ሕጂ ኣብ ኣስመራ ኣላ። ሓደ ብዛዕባ ትፈልጦ ገለ ተመክሮታት ናይ ምእንቲ ገለ ኢልካስ ትጓዓዝ እሞ ኣብ 1 ኪሎ ሜተር ገለ ነገር፣ ንኣብነት 1 ኪሎ ሜተር ኬድካስ ኣብቲ 1 ኪሎ ሜተር ገለ ነገር ትገብር ኢላ ገለ ዕላል ተዕልለኒ። ሽዑ ተጋደልቲ ሕውስውስ ዝበለ ነገር ነይሩ። ክበረት ዝክርየ ተኾንኪ፣ ንኣብነት ገዛኹም ተዓዲምና ተመፂናስ ኣብኡ ተሓድር ትውዕል፣ ከምዚ ውድብ ባጀት ዘዳለወልካ ከምኡ እዩ ነይሩ። ሕጂ ብቲ እንዳ ኣቦይ ተስፋንኪኤል ናይ ተስፋንኪኤል ተስፋይ ገዛማ እንዳ ጥልያን ፍስሃየ ሓዋ ተጋዳላይ፣ ሕጂ ምክትል ኣቦ ወንበር ናይ ማሕበር ስንኩላን ኣሎ ኣብ ኤርትራ። ዳርጋ ኣብቲ ናይ ሕፁኖት፣ ናይ ናፅነት ሕፁኖት ዘሕለፍናሉ ገዛ እዩ። ሳባ ሓፍቱ እያ። ሕጂ ኣነ መሲጥኒ እቲ ሓሳባት። እዚኣ ደይ ንውድባ ኢልና ንፉዓት መንእሰያት ነይሮም። ደቂ ኣቦይ ብስራት ዝበሃሉ ነይሮም፣ ደይርስዖም። ኣብቲ ጎረቤቶም ነበሩ። ያሬድን ካልእ ሓደ ሓዉ ከዓ ነይርዎ፣ ታክሲስታ ነይሮም፣ ንፉዓት መንእሰያት። ኣስቴር ግደ ትበሃል፣ ሕጂ ኣብዚ ጀርመን ኣላ። ምዕራፍ ሽማ እንዳ ቴሌኮሙኒኬሽን ትሰርሕ ሰብ ነይራ። እዚኦም ብምልኦም ከዓ ሽዑ ማሕበር ፍቕሪ ስነ ጥበብ ትብል ናይ ስነ ጥበብ ዝተዋዳደብና ሰባት ነይርና። እምበኣር ነዚኣ ከም ሓንቲ መበገሲ ንግበራ። ግን እንታይ የድልየና ነይሩ ሽዑ? ገለ ካብቶም ኣብቲ ናይ ምውሳን ስልጣን ዘለዉ ሰባት ተሓባበርቲ የድልዩና ስለ ዝነበሩ፣ ምስ ብዙሓት ሰባት ንዛረብ ነይርና። ኣብ ማሕበራዊ ጉዳያት ደቂ ስዋኣት ስለ ዘለዎም ምስኦም ኬድና ንዛረብ ነይርና። ኣብ እንዳ ዜና ብፍላይ ኣብ ሕጂ ናይ ስነዳ ዘሎ ኣቶ ዘምህረት ዮሃንስ ዓብዪ ኣበርክቶ እዩ ነይርዎ ሽዑ ኣብ ምውዳብ ናይዚ ሓሳባት እዚ። ሓሳብ ምስ ተበገሰ ብዙሕ ሰብ ከዓ ዓሲልዎ። ሽዑ ኣብ ከተማ ምምሕዳር ናይ ኣስመራ ፍስሃየ ሃይለ ኣፍሮ፣ ኣመሓዳሪ ዞባ ጋሽ ባርካ ነይሩ ቅድሚ ቁሩብ እዋን። እሱ ከዓ ኣብ ምንጥጣፍ ናይቲ ስራሕ ሓጊዝና። ሽዑ ኣብቲ ከባቢና ታሪኻዊት ቦታ ብቐረባ ማይ ድምነት ትበሃል መዋፈሪ ናይ ምስጢራዊ ስራሓት ናይ ገድሊ ኤርትራ ንከተማ ኣስመራ ስለ ዝነበረ፣ ማይ ድምነት በጺሕካ ናይ ምምጻእ ጉዕዞ እግሪ ዝቐረበት እያ ነይራ። መበገሲ ትኸውን ነቲ ባህሊ ኢልና ጀሚርናያ። ማይ ድምነት በጺሕካ ናይ ምምላስ ጉዕዞ እግሪ ጌርና። ዝከረኒ ሽዑ ልዕሊ ኩሉ ነቲ ጉዳይ ከም ኣብ ምሟቕ ወይ ሓይሊ ከም ዝህልዎ ኣብ ምግባር ዝገበሩ ካብ ወፃኢ ዝመፁ መንእሰያት ነይሮም። ብዙሓት መንእሰያት ካብ ወፃኢ ዝመፁ። ዳርጋ እንታይ እሞ ክብለኪ እየ፣ እዛ ሓሳብ ምስ መፀት ንእሽትለይ ቴንዳ ኣብታ ካቴድራል ምስ ተኸልና፣ እዚ ዘይበሃል ሰብ ዓሲሉ ኮንጎ ክዕድግ፣ ነፀላ ክጠዊ፣ ባጅ ክዕድግ ጀሚሩ። ባጅ ኣዳሊና፣ ገለ ኣዳሊና፣ 6,000 ሰብ ብእግሩ ተጓዒዙ ንማይ ድምነት በፂሑ መፂኡ። ሕጂ ሓንቲ ካብተን መለለይ ናይ በዓል ስዋኣት ሽዑ ኣወሃዲ ሽማግለ በዓላት ገለ ዝበሃል ኣይነበረን። ውልቃዊ ተበግሶ እዩ ነይሩ። ነብሲ ወከፍ ሰብ ከዓ ብንፅህና ሰሪሕዎ። እዚ ሓላፊ ዝበሃል የለ፣ ገለ የለ። እዚኦም ዝብለኪ ኣባላት መበገስቲ ናይ ሓሳባት ሰባት ከም ወደብቲ ኮይንና፣ ከም ባህሊ ከዓ ይቕፅል ኣሎ ክሳብ ሕጂ። ከም ባህሊ ይቕፅል ኣሎ፣ ክቕፅል እዩ እውን። እወ፣ ክቕፅል እዩ። ናይ ብሓቂ ኣነ ማለት እንታይ መስለኪ፣ ሽዑ እውን ምጀመርና ሲ ኣክንዲ ሰብ በበይኑ ኣብ ገዝኡ ኮይኑ ምስ ቃንዛ ስዋኣቱ ዝሓምም፣ ምስ ሰብ ኮይንካ ሓደ ናይ ሓባር ባህላዊ ነገር ጌርካ ከተንፍሶ ይሓይሽ ኣኽበረ። ብርግፅ። ከምኡ ምኽንያት ኮይ ዝቕፅል። ዋላ ኣውደ ኣመት ኣብ ዓድና ተወሲድክዮ ሲ በይንኻ ሓሪድካ በሊዕካ እኮ ደስ ኣይብለካን። ይህኒ እወ። ቤተሰብ መፂኡ ስለ ዝእከብ ገለ እኮ እዩ ኣውደ ኣመት ኣውደ ኣመት ዝኸውን። ሓዘን እውን መተሓዝንቲ የድልያ እዩ። ልክዕ። ብፍላይ ናይ ስዋኣት ከዓ በቲ መስዋእቶም፣ በቲ ምፍላዮም፣ ምኹላፎም ንሓዝን እንዲና፣ ግን ሓዘን ሲ ሌጣ ሓዘን ስለ ዘይኮነት ናይ ስዋኣት ካልእ ተወሳኺ ክብሪ ስለ ዘለዋ፣ እቲ ዋጋኣ በይንኻ ኮይንካ ስቆምቆም እናበልካ ኣይኮንካን ትወፃ። ምስ ሰብ ኮይንካ ኢኻ እቲ ዋጋ ናይታ ሓዘን ተዘንትወላ፣ ትጨውየላ። ሕጂ ከም ዝበልክዮ፣ ንኣብነት ሓደ ጉዕዞ እግሪ እዩ። ካልኦት እውን ነይሮም እዮም መግለፂታት። ኣብ ዓመቱ ንዓዲ ያዕቆብ ከድና፣ ክሳብ 20,000 ዝኸውን ሰብ ከይዱ። ድሕሪኡ ን94 ዓዲ ሓበሻ ከድና። ኣብዚ 150,000 ኣቢሉ ዝኸውን ሰብ ነይሩ። 95 ጊንዳዕ ነይሩ ጉዕዞ እግሪ። ጊንዳዕ ዝገርመኪ ብእግሮም ዝኸዱ ገሊኦም ነይሮም፣ እቶም ኣባፅዑ ብእግርና ከድና ብእግርና ኢና ንምለስ ዝበሉ። ብዝኾነ ግን ብእግሮም ወሪዶም ጊንዳዕ 57 ኪሎ ሜተር እዩ ካብ ኣስመራ፣ ሕሰብ እዮም። ክሳብ 50,000 ሰብ ሙሉእ ለይቲ ክጓዓዝ ሓዲሩ ብእግሩ ጊንዳዕ ኣትዩ። ኣብ 96 ንእምባደርሆ ኢና ጉዕዞ እግሪ ጌርና። እምባደርሆ ኣዝዩ ፍሉይ ታሪኻዊ ውግእ ዝተኻየደሉ እዩ። ብዙሕ መስዋእቲ ዝተኸፈለሉ እዩ። ኣብ 97 ንከረን ብሃገራዊ ደረጃ በዓል ነይሩ፣ ናይ ዑናን ብሲግዲራን ዘለዎ። ኣብ ኣስመራ ከዓ ንዳዕሮ ቃውሎስ፣ ሰላዕ ዳዕሮ፣ ጉዕዞ እግሪ ኣካይድና። ክሳብ 170,000 ኣቢሉ ሰብ ተኣኪቡ ከይዱ ተጓዒዙ ማለት እየ። ናይ ከረን እዚ ኩሉ ቁፅሪ፣ ክንድዚ ዝኣክል ቁፅሪ ሰብ እግሪ ጉዕዞ ክገብር ሲ ናይ ምንታይ ምልክት እዩ ትብሎ? መግለፂኡስ እንታይ እዩ? መግለፂኡ ፍሉጥ እዩ። ምክንያቱ እንታይ መስለኪ፣ ሰብ ንሓደ ክብሪ ደይህቦ ነገር ሳንቲም ኣይከፍለሉን እዩ። እንኳይ ብእግሩ ክኸደሉ ገለ ደይክፈሎ ነገር ሲ፣ ረዲእክኒ? እዞም ሰባት እዚኦም በሽሓት ዝጓዓዙ ዘለዉ፣ ከምዛ ዝበልክያ ኣኽበረት፣ ጥዕና ክረኽቡ፣ ከምዚ ሕማም ሽኮር ሃልይዎም ገለ መለይ ኣይኮነን። ጸቕጢ ደም ከጉድሉ ገለ ኢሎም ኣይኮኑን፣ ወይ ንህንጸት ኣካሎም ኢሎም ኣይኮኑን። ንዝኽሪ እቶም ኣብኡ ተሰዊኦም ዘለዉ ሓዎም፣ ሓፍቶም፣ ኣሞኦም፣ ሓትኖኦም፣ ኣዲኦም፣ ጓሎም፣ ንዕኦም ኢሎም እዮም ዝኸዱ ዘለዉ። ኣብዛ ዘለዓልክያ ጽብቕቲ ሕቶ እቲ ስምዒት ከም ዘለዎ ክቕጽል ኣይክእልን እዩ። ኩሉ ሳዕ እዚ ባህርያዊ ነገር እዩ፣ ክንቅበሎ ኣለና። ግዜ እንዳረሓቐ ክኸይድ ከሎ ምርሳዕ ኣሎ። ካልእ ሓድሽ ታሪኽ ስለ ዝመጽእ፣ ወዲ ሰብ ከዓ ብባህሪኡ ምስ ሓድሽ ታሪኽን ምስ ሓድሽ ግዜን እዩ ዝነብር። ሕጂ እቲ ዝሓለፈ ታሪኽ ፍጹም ተረሳዐ ከይከውን እንታይ ሓወልቲ ተንብረሉ እዩ? ዘይዓኑ፣ ንውሉድ ወለዶ ዝኸይድ። ህፃናት እውን ነይሮም ኣንገሶም፣ ኣብ ጎደናታት ኮይኖም በታ ዝኽእልዋ፣ በታ ክገብርዋ ዝኽእሉ ፀፀር ገይሮም ንኤርትራ ስኢሎም ዕምበባ ገይሮም ሽምዓ ዘቐምጡ። ፅቡቅ ኣለኺ። ልዕሊ ኩሉ ናይዚኦም ህፃናት እዚኦም ንዓይ ተሐጉሰኒ ግን እንታይ ድመስለኪ፣ እቲ ባህሊ ይቕፅል ከም ዘሎ ክሳዕ ሕጂ ከምኡ ድገብሩ ኣለዉ። ቅድሚ ዓመት ዝገርመኪ ሲ እንታይ ደጋጠምን፣ ኣብ 2017 20 ሰነ ሲ ኣብ ሰምበል ቆልዑ ከም ዝበልክዮ ስኢሎም ከምዚ ገይሮም፣ ስእሊ ኤርትራ ገይሮም፣ ባንዴራ ገይሮም፣ ሓደ ከም ተሰውአ ገይሮም፣ ከምዚ ናይ መቃብር ምልክት ገይሮም፣ ብባልዲቃን ብገለን እዮም ታሽሙ ዝገብርዎ። ፅቡቅ ገይሮም ደኮሬት የፀባብቕዎ እዮም ገይሮም። ሕጂ ኣነ ከይደ እንድሕር ተዛሪበዮም ቁሩብ ከምዚ ከይኩለፉ ተሰኪፈስ፣ ወደይ ኣለኒ ሽዑ ወዲ 14 5 ገለ ዓመት ነይሩ። ዳርጋ ጥቃጥቆኦም ስለ ዝነበረ ንዕኡ ሰዲደዮ፣ ካሜራ ሂበ ሰዲደዮ። ሰኣሎም እሞ ነዚአን እዚአን ሕቶ ሕተቶም ኢለ። ድሓር ሰልዲ ሂብዎ። እንታይ ክትገብርዎ ኢኹም ኢልዎም። ጋንታ ኩዕሶ ኣለና ኢሎም። ረዲእክኒ? ሕጂ ኣብዚኣ ጋንታ ኩዕሶና ኩላትና ኣቦታትና ኣዴታትና ስለ ዘለውና ካብኦም ሰልዲ ምፂና ማልያ ንገብር ኢና ናይቲ ጋንታ ኢሎም። ሓደ ካብቲኦም ቆልዑ ግን ኣቦኡ ኣብ ሃገራዊ ኣገልግሎት ተሰውአ እዩ። ክስቶ ግን ዓርክና ኣቦኡ ስዉእ ስለ ዝኾነ ሲ ኣክንዲ ነዲኡ ሃብና ድብላ እዚ ሲ ማልያ ናይ ጋንታ ካብኡ ኢና ንገብረሉ ኢሎም። ርእዮ እቲ ሓሳባት። ልዕሊ ኩሉ ግን ኣብቶም ቆልዑ ምስራቱ ኣነ ካብ መጠን ላዕሊ የሐጒስኒ። ሕጂ ንስኻ ከም መንጎሶም ዳሕራይ እውን ኣብቲ ዝቐጸለ ልኡላውነት ንምውሓስ ዝተገብረ ኲናት ከም ኣብ ስነዳ ኮንካ ኣብ ግንባራት ኬድካ ነርካ። ኣብኡ ይኹን ኣብ ቅድሚኡ ዝነበረ ግዜያት ዘጋጠመካ ፍሉይ ጦብላሕታ መስዋእቲ ናይ ብጾትካ ኹን ናይ መዛኑኻ ኹን ወይ ናይ ዝኾነ ኤርትራዊ ክትዝክር ኣብዚኣ? ኣብ ቀዳማይ ወራር ትገርመኪ ኣብ ዛላምበሳ ምስ ከድና እቲ ውግእ ሲ ከምዚ ኢሉ ናብ ግንባር ድልሕም እውን ኣይመሰለናን። ኣብ ጉንበት ተጀሚሩ ኣብ ሰነስ ባዕ እዮም ኢሉ። ደሓር ከድና ኣብቲ ግንባር ሽዑ ዝኣክል ምድላው እውን ኣይነበረናን። እንዳ ጋብር ኮኾባይ ትበሃል ቦታ ኣላ። ካብ ዛላምበሳ ቁሩብ ንሰንዓፈ ገጽካ ምጽእ ኢልካ ኣብኡ ኮፍ ኢልና ብሓንቲ ሻሂ ትገብር ኣብ ወሰን መገዲ ነይራ እንዳ ሻሂ ኮፍ ኢልና። ኣቦይ ፍስሃየ ዝበሃሉ ኣውቲስታ ነይሮም ምሳይ። ኮፍ ኢልና ሻሂ እንዳሰተና ከለና ሓደ መንእሰይ መጺኡ። ጽቡቕ መንእሰይ ጃምቦ እዩ። እጥምተና፣ እጥምተና፣ እጥምተ ሃንደበት መንደፈራ ክትከዱ እንዲኹም ኢሉና። ስምብድ ኢለስ፣ እንዴ፣ ኣይንኸይድን ኢና፣ እንታይ ክንገብር ክንከይድ ኢለ። እዚኦም ሰብኣይ ዓብዮም፣ ኣዝዮም ለባም እዮም፣ ኣቦይ ፍስሃየ መይቶም እዮም፣ መንግስተ ሰማያት የዋርሶም። ለካ እሶም ናይ ነገር ዓብዪ ብደቂቕ ክርእይዎ ጸኒሖም ነዚ ወዲ፣ ወዝ ወደይ ደሓን ምእንታኻ ደይ ንኸይድ እንታይ ዘለዎ እዩ ኢሎሞ። ደሓር ኣውፂኡ ሓንቲ ቦስጣ፣ እዚኣ መንደፈራ ኣብፅሑለይ ኢኹም ኢሉ። እተን ኣድራሻ ከማን ሙሉኣት ኣይኮናን፣ ዝገርመኒ። ሂብና። ሂብና፣ እታ ቦስጣ ኣብ ጅባና ጌርናያ፣ ኣብቲ ከባቢ ሓዲርና። ንግሆ ሃንደበት ተኹሲ ተኸፊቱ። ተኹሲ ተኸፊቱ፣ ኣጥቂዖም፣ ናይ ሃንደበት ዝኣተዎ ነይሩ ሓይሊ ናይ ወያነ፣ ሃሪሞም መሊሶሞ ናይ ኤርትራ ሰራዊት። ከድና ምስቲ መራሕ ቦጦሎኒ። ትኣምኒ ዲኺ እቲ ወዲ ብድሮ ዝረኣኽዎሲ፣ ኣብታ ናይ ዛላምበሳ ገምገም ኣብታ ጽርግያ ኣብኣ ተሃሪሙ ተሰዊኡ ጸኒሑ። ሰብ ሰብ እዩ ዝደሊ፣ ጽሙቕ ሓሹም እዩ ትብል ደርፋ ሰምዕ። ቀጻሊ እዚ ወዲ ሾ ፈለማይ ንኣሽቱ እዚኣ ጭሕሚ ዝጀመረ ጃምቦ መንእሰይ ቆልዓይ ድፍእ ኢሉ ከሎ ኣብታ መሰል መገዲ ጥራይ ዝረኣየኒ ዝገርመኒ። ሕጂ ዝገርመኪ እቲ ናይ መስዋእቲ ታሪኽ ናይ ኤርትራስ ኣቦሓጎታትና ከምኡ ኢሉ ሓሊፉ፣ ኣብ ኣቦታትና ሰጊሩ፣ ኣባና፣ ኣብ ንኣሽቱ ኣሕዋትና፣ ዝኾነ ኣብ ደቅና ሓሊፉ ኣሎ ክበረት። ኤርትራ ክሳብ ሕጂ፣ ክሳብ እዛ ሰዓት እዚኣ፣ ታሪኽ መስዋእቲ፣ ታሪኽ ምጽማም እያ ትኸፍል ዘላ። ነቲ መስዋእቲ ከማንሲ ምንጋር ከማን ተጀሚሩ። ሕጂ ኣብዚ ፌስቡካት ኣነ ክሪኦ ከለኹ፣ ብዙሓት ሰባት ብዛዕባ ሓዎም፣ ሓፍቶም፣ ኣዲኦም፣ ኣቦኦም ይነግሩ ኣለዉ። ደቂ ገዛውቶም ሰብ ኢና ከፊልና። ብዝርዝር ክንዛረበሉ ኣለና። እቶም ስውኣትና ሲ ዓይኒ፣ ኣፍ፣ ኣፍንጫ፣ ፍቕሪ ይደልዩ ከማና። ምንባር፣ እቲ ምንባር ሲ በቃ ግዴታ ኮይንዎም እዮም ስኢኖሞ እምበር ክነብሩ ዝደልዩ ሰብ እዮም፣ ሰብ እዮም፣ ሰብ። ዓዲ ያዕቆብ እዚ እምባደርሆ ሓደ ካብቶም ብርቱዓት ውግኣት ዝነበረሉ፣ ኣዝዮም ብርቱዓት ውግኣት። ሓደ ሓኪም ዝነበረ ወዲ ጎይትኦም ሽሙ ሓኪም ነፋሪት ቦምባ ደርብያ። ሙሉእ ሓደ እስከጆ ከምዚ ዝተፈንጨለ ቡምባ ኣብ ከብዱ ኣትይዎ። ኣነ ክብራ ሽማ ነይራ ምሳና፣ ክብራ ክብሮም ትበሃል ብፀይትና። ኮይና ኸድና ቅርብ ምስ በልናዮ ኢዱ ሒዝና ከምዚ ገይሩ ኣብኣ ከሎ ተሰዊኡ። ዓብዪ እቲ ናይቲ ቡምባ ቁራፅ ኣብ ከብዱ ዝኣተዎ ክነግረኪ ይክእል። ሓዊ ከዓ እዩ ሃልሃል። ሕጂ ከመይ ጌርካ ተልዕሎ እዚ ኢዱ? ሃንደበት ድምፂ ክሰምዕ ከለኹ ዋላ ሕጂ ኣብዚ ኤሮጳ ገለሲ ሻሎ ሃንደበት ናይ ተራፊክ ናይ ሓዊ ሓደጋ መካይን ናይ ፖሊስ ዋው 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 ክብላ ከለዋ ብፍላይ ደቂሰ ፀኒሐ እንድሕር ሃንደበት እሱ መፅዩ ድምፂ ስቕ ኢሉ ወይ ኣዝዩ ደጓሒ ብርሃን እንድሕር መፅዩ እታ ኣጋጣሚ ትረኣየኒ ዝገርም። እዚ ብዙሕ ተዘክሮታት እዩ ዘለዎ ክበረት። እሞ መልእኽቲ ናይ 20 ሰነ ጌርና ክንዓፅዋ። እዚ ኩሉ ክንዕልለሉ ዝፀናሕና ናይ ታሪክ ንኣብነት ኣነ ናይ ታሪክ መሰተይ ኣለዉ ሰባት ኣብታ ግዜ ምግዳል ገድሊ ገድሊ ገለ ክበሃል ከሎ ሲ ዝኾነ ይኹን ነቲ መድረክ እቲ ሲ እንተ ወፃኢ ኮይኖም ድዮም እንተ ውሽጢ ከተማ ኮይኖም ድዮም እንተ ተጋድሎ ሓርነት ከይዶም እዮም ህዝባዊ ግንባር ከይዶም ድዮም ዝኾነ ነቲ ናይ ታሪክ ግዜ ኣበርክቶ ዘይገበሩሉ ሰባት ኣለዉ። እንዲህኒ ዝኾነ ኣበርክቶ ዘይገበሩ። ሕጂ ሰብ ካብ ናይ ታሪክ ግዜኡ እንድሕር በኺሩ ከዓ ተሳቅዮ ነገር ኣላቶ ክትለዓል ኣይደልያን። እንዲህኒ ግድን ኣይኮነን ተጋዳላይ ክትከውን እኮ። ኣብነት ቃልስስ ኣብ ከተማ ክግበር ይከኣል፣ ኣብ ውፃኢ ሃገራት ክግበር ይከኣል፣ ኣብ ገለ ክግበር ይከኣል። ንሃገርካ ምውፋይ ማለት እዩ። ሕጂ ኣብቲ ንሃገርካ ተወፍየሉ ኣጋጣሚ ዘይተሳተፍካ እንድሕር ኮንካ እሞ ከዓ ናይ ምውፋይ ግዜ እንተ ነይሩ እሞ እንድሕር ሓሊፋትካ እታ ታሪክ ናይ ታሪክ ግዜ ብዙሓት ሰባት ኣነ ሕጂ እንታይ ይሰምዖም ምሰካ የነኣእስዎ። ሉፍ ሓሊፎም እዞም ስዉእ ዘቋናፅቡ ኣለዉ እንዲዮም ሓቀይ ማስቲካ ይውፅን እየ ገለ ገለ ድዩ። ሕጂ መብዛሕትኦም እዚኦም ተስተብሂልኩሎም ገለ ስቃይ ዘለዎም እዮም። ሰምታይምስ ስለ ዘይተሳተፉ ዘዕልሉሉ ታሪክ የብሎምን። ኣብቲ ታሪካዊ ግዜ እቲ ሲ ኣብ ከምዚ ቦታ ከምዚ ገይረ ኣብ ከምዚ ከምዚ ገይረ ኢሎም ዘዕልሉሉ ዝሳተፍሉ ስለ ዘይብሎም ስለ ዝበኸሩ ካብ ናይ ታሪክ ግዜኦም ግድን እዩ ከነኣእሱ። እንታይ ደኣ እሞ ክትብሎም? ንሕና ታሪክና ክንገልፅ፣ ስቃይና ክንገልፅ፣ ተመክሮና ክንገልፅ እንታይ ኢና ንገብር ዘለና? ብፍላይ ኣብዚ ከቢድ ናይ 20 ሰነ ግዜ ከዓ እዚ ሓዘንን ደበስን ስለ ዝፈራረቆ ሲ ሃዲእካ ንንፉዕ ንጅግና ኢኻ ኣውራ ትበኽየሉ ክኹለፈካ ከሎ ንሕማቕ ነሰነፍ እኳ ድብከ ንጅግና ብከ ክትበኽየሉ ኣለካ። ሽዑ ኢኻ ተስተማቕሮ። ልክዕ ኣብቲ ግዜ ርስን ናይ ጥምጥም ናይ ውግእ እዋን ኣይትበክን ኢኻ። ባህ ኣይበሎ ጸላኢ ኢልካ ሽዑ ስንኻ ትነክስ፣ ንውሽጥኻ ትነብዕ። ባህ ከይብሎ ጸላኢ እምበር ንጅግና ብኽያት ስለ ዘይግብኦ ኣይኮነን። ባህ ኣይበሎ ጸላኢ። ወገንካ ኸኣ ስንፍና ከይስምዖ፣ ኣብ ሰንኮፍ ደሎ ሰብ ከይደኽመካ። ሕጂ ግን ኣብቲ ድጽወዮ እዋን፣ ኣብቲ ዝንገረሉ እዋን ምስ መጸኻ ግን እቲ ቀደም ዝሓለፎ ሓዊስካ ንጅግና ትበኽየሉ እሞ ንምጽንናዕ፣ ንደበስና፣ ንደበሶም ዝኸውን ምጽንናዕ ከኣ ሓይሊ ነጥሪ ካብቲ ንብዓትና። ኣብ ልብናን ኣብ ደገን ዝረአ ትካል ንግበረሉ። ስውኣትና ወትሩ ይዘከሩ። ዓወት ንሓፋሽ። ዓወት ንሓፋሽ። ኣሰር ደልየ ስምብራት ዘይሃስስ ኣሰር፣ ብራሾ ሽዳ ብሽክሊት ንውሽጠይ ዝብርብር፣ ሰብ እንድየ ሓዲገ ንኡሳን ኣዋርቕ በራውር፣ ቆብርኦት ሓሊበት ጥግሕ ገረገር፣ ትዝታ መጽዩኒ ንእስነት ዘዘክር፣ ሓሽከርበብ ዓምበርበብ ዓራግ ዓራርብ፣ ፍቕሪ ኮን ኣሎኒ ናይ ውሽጠይ ዘዛርብ። ኣቱም ሰብ ጥውዮ ነጸላ፣ ኣቱም ሰብ ዕጥቂ ሕማላ፣ ምጽምጸ መዓር ወለላ፣ ብጻይ ብጸይቲ ዕላላ። እዛ ፍቕርኹም ብኹላ መሬት ትጨዱ ምስ ባሕራ፣ ብጻይ ብጸይቲ ዕላላ።